ደጋጊምኪ ድመቒ ከም ሓቂ። ሕነ ክፈዲ ንጠንቂ ሞት ቀታሊ ኣቦይ ተመሪዐዮ። ሓቀኛ ስመይ ሳራ እዩ። ምስ ሓደ ኣርኣያ ዝበሃል ብዕጽፊ ዕድመ ዝዓብየኒ ሰብኣይ ተመሪዐ ኣብ ሃገረ ጀርመን እነብር። ኣብ ዕለተ መርዓና ውሑድ ሰብ እዩ ነይሩ። እቲ ካህን መብጽዓ እንክቕበል፣ ዋላ እኳ ብኣፈይ ንሰብኣየይ ከም ዝንከባኸቦ፣ ይሓንክስ ይዕወር ኣብ ልዕሊኡ ዘለኒ ፍቕሪ ንዘለኣለም ከም ዘይልወጥ እንተመሓልኩ፣ ግና ብውሽጠይ ንሰብኣየይ እንዳጠመትኩ፣ "ክጎድኣካ እየ፣ ኩሉ ከም ትስእን ክገብረካ እየ" እንዳበልኩ ይጭድር ነይረ። እቲ ዝተመርዓወኒ ኣርኣያ ዝበሃል ሰብኣይ ሓቀኛ ስመይ ኣይፈልጦን እዩ። ሚለን ከም ዝበሃል እዩ ዝፈልጥ። ሓቀኛ ስመይ ዝፈልጥ ሰብ ወላ ሓደ የለን። ኮነ ኢለ ብዕላማ እየ ድማ ስመይ ቀይረ። ሓንቲ ሕማቕ መዓልቲ ኩሉ ግዜ እዝክር። ቅድሚ 20 ዓመት ኣቢሉ እዛ ሕማቕ ተዘክሮ እተፈጸመትላ ጓል 8 ዓመት እየ ነይረ። ኣቦይ ንፉዕ ሰብኣይ እዩ ነይሩ። ወትሩ ኣበርቲዑ ዝሰርሕ ፈታዊ ስድርኡ ነይሩ። ግን ሓደ መዓልቲ ኣቦይ ናብ ገዛ መጸ። ከም ኩሉ ግዜ ሳራ ጓለይ ኢሉ ኣይሓቖፈንን። ስቕ ኢሉ ኣብ ሓደ ሶፋ ኮፍ ኢሉ ርእሱ ብኽልተ ኢዱ ሓዘ። ዝሓዘነ ይመስል ነይሩ። ኣደይ መጺኣ እንክትዛረቦ፣ "ኣርኣያ ዓርከይ ጠሊምኒ፣ ስርሐይ ስኢነ" በለ ብሕርቃን። "ብኸመይ? እንታይ ተፈጢሩ?" በለት ኣደይ እንዳተጨነቐት። ኣርኣያ እቲ ናይ ሓባር ትካልና ናቱ ጥራይ ምዃኑ ዝገልጽ ሕጋዊ ወረቐት ኣርእዩኒ። ትካልና ወሲድዎ፣ ድሕሪ ሕጂ ገንዘብ የብልናን በለ ኣቦይ። እቲ ኣርኣያ ዝበሃል ኣቦይ ዝኣምኖ ዓርኪ እዩ ነይሩ። ብሓባር ስግረ ዶብ መጺኦም ኣብ ሃገረ ጀርመን ድሕሪ ምእታዎም፣ ድሕሪ ብዙሕ ጻዕሪ ሓንቲ ንእሽቶ ጋራጅ ከፊቶም ነይሮም። ግና ኣርኣያ ነቲ ንዓመታት ናይ ሓባር ጻዕርን ገንዘብን ዝፈሰሶ ዕዉት ትካል ንውልቁ ስለ ዝደለዮ ጥራይ ኣታሊሉ ወሰዶ። ካብ መጀመርትኡ ናቱ ምዃኑ ዝገልጽ ሕጋዊ ወረቐት ስለ ዝነበሮ፣ ኣቦይ ደው ከብሎ ፈቲኑ፣ ግን ክዕወት ኣይከኣለን ነይሩ። ነዊሕ ከይጸንሐ ኣቦይ ከምቲ ዝበሎ ገንዘብ ኣይነበሮን። ባንኪ ገዛና ንክወስድዎ ናይ መወዳእታ መጠንቀቕታ ሂብና ነይሩ። ኣደይ መዓልታዊ ትበኪ ነይራ። ኣነ ሽዑ ብልክዕ ኣይተረድኣንን ነይሩ። ሓደ ንግሆ ኣቦይ ቁርሲ ክበልዕ ኣይመጸን። ኣደይ ሽሙ እንዳጸውዐት ኣብ ድሕሪ ገዛ ናብ ዝርከብ ስቶር እንክትከይድ ደድሕሪኣ ሰዓብኩ። ኣደይ ንኣቦይ ብገመድ ተሓኒቑ ነብሱ ቀቲሉ ምስ ረኣየቶ፣ ሓንቲ ሓጻር ኣውያት ኣእውያ ወደቐት። እዚ ኩሉ እንክፍጸም ጓል 8 ዓመት ጥራይ እየ ነይረ። ድሕሪ እታ መዓልቲ እቲኣ ህይወትና ተቐየረ። ኣነን ኣደይን ናብ ሓንቲ ንእሽቶ ከተማ ገዓዝና። ገንዘብ ኣይነበረናን። ኣደይ ሙሉእ መዓልቲ ብዘይ ዕረፍቲ ትሰርሕ ነይራ። ናብ ቤት ትምህርቲ እንክኸይድ ቀደም ዝተገዝኣለይ ዝሓጽረኒ ኣረጊት ክዳውንቲ እየ ዝኽደን ነይረ። መማህርተይ ይስሕቑኒ እኳ እንተነበሩ፣ ኣነ ግን ዕጥጥ ኣይብለንን ነይሩ። ዘገድሰኒ ሓደ ነገር ጥራይ እዩ ነይሩ። በታ ንእሽቶ ናይ ህጻን ልበይ ዝቋጸርክዋ ቂም፣ ኣርኣያ ዝበሃል ሰብኣይ ኣብ ልዕሊ ኣቦይ ጥልመት ፈጺሙ፣ ስርሑ ወሲዱ፣ ነብሰ ቅትለት ንኽፍጽም ገይርዎ፣ ሙቕ ስድራና ኣፍሪስዎ፣ ናብ ድኽነት ምፍራስን ዳሪግና፣ ሓደ መዓልቲ ሕነይ ክፈዲ እየ ይብል ነይረ። እኽልቲ ጓል ሄዋን ክሳብ ዝኸውን መጻሕፍቲ እየ ዘንብብ ነይረ። እቲ ኣርኣያ ዝበሃል ሰብኣይ ድሕሪ ግዜ ሃብታምን ውሩይን ስለ ዝኾነ፣ ብዛዕባኡ ኣብ ጋዜጣ የንብብ፣ ኣብ ቲቪ ይዕዘብ፣ ብዛዕባ ህይወቱ፣ ብዛዕባ ስርሑ ብዙሕ ፈለጥኩ። ን20 ዓመት ዝኣክል ገዛእ ነብሰይ ከዳልውን ነቲ ሰብኣይ ከጽንዕን ድሕሪ ምጽናሕ፣ ከመይ ናብ መጻወድያ ከም ዘእትዎ ፕላን ኣውጽኤ። ቅድሚ ኣርኣያ ናብ ዝቕመጠሉ ዓብዪ ከተማ ምምላሰይ ድማ መልክዐይ ክቕይሮ ነይርኒ። ጸጉረይ ጽቡቕ ገይረ ብሓጺር ተሰሪሐዮ። ጽቡቕ ክዳውንቲ ገዚኤ። ምስ ሃብታማትን ውሩያትን ከመይ ከም ዝዘራረብ ተማሂረ። ሽመይ እውን ቀይረዮ ነይረ። ኣነ ሳራ ዘይኮንኩስ፣ እታ ሓዳስ ሕነ ፈዳይት ሚለና ኮይነ ነይረ። ናብቲ ከተማ ምስ ኣተኹ፣ ብዘይ ምንም ገልታዕታዕ ከምቲ ዝደልዮ ኣብ ሓደ ዓብዪ ባር ስራሕ ረኺበ። ሃብታማት፣ ውሩያት ሰባት ናብዚ ባር ይመጹ ነይሮም። ኣርኣያ እውን መጸ። ኣነ ድማ ምስ ረኣኽዎ ከይደ ፍሽኽ ኢለ ኣዕሊለዮ። ኩሉ ግዜ እንክመጽእ ክማርኾ ይፍትን ነይረ። ንሱ ወዲ 50 ዓመት እዩ ነይሩ። ኣነ ጓል 28 ዓመት እየ ነይረ። ኣሪጉ እኳ እንተነበረ፣ ኣነ ግን ኣይግድሰንን እዩ። ሕነ ኣቦይ ምፍዳይ ጥራይ እዩ ነይሩ ዕላማይ። ድሕሪ ክልተ መዓልቲ ካብ ዝሓሰብክዎ ብላዕሊ ፍጥነት ኣርኣያ ምስኡ ድራር ክበልዕ ሓተተኒ። ኣነ ድማ እሺ በልክዎ። ናብ ደስ ዘብል ቤት መግቢ ኸድና። ክባር ክዳውንቲ፣ ህያባትን ገዚእለይ። ገንዘብ እውን ናብ ኢደይ ሂብኒ። ለጋስ እዩ ነይሩ። ክፉእ ኣይመስልን ነይሩ። ግን ነቲ ብሰንኩ ኣብ ድሕሪ ገዝኡ ዝተሓነቐ ኣቦይ ዘኪረ፣ እዚ ልግሱ ሕማቕ ግብሩ ከረስዐኒ ኣይክእልን እዩ። ምስ ኣርኣያ ኣብ ደገ ወላ ኣብቲ ዝሰርሓሉ እንዳ መስተ ምርኻብና ቀጺሉ ነይሩ። ድሕሪ 6 ወርሒ ድማ እዩ ንኽምርዓዎ ዝሓተተኒ። ኣነ ድማ እሺ በልክዎ። እዚ እየ ዝደሊ ነይረ። እዚ እዩ ነይሩ ዕላማይ። ሕጂ ተመርዒና ኣለና። ድሕሪ መርዓ ናብ ዓብዪ ገዝኡ ወሰደኒ። ኣዝዩ ጽቡቕ ገዛ እዩ። ግን ከምዚ ናብ መዳጎኒ ዝኣተኹ ኮይኑ ተሰምዐኒ። እንቋዕ ናብ ገዛኺ ብደሓን መጻእኺ በለኒ ኣርኣያ። ፍሽኽ ኢለ የቐንየለይ በልክዎ። ህይወተይ ምስኡ ጀመርክዎ። ዝኾነ ከይጥርጥር መታን ንፍዕቲ ሰበይቲ ኮይነሉ ነይረ። ንሱ ዝፈትዎ መግቢ እሰርሕ፣ ጽቡቕ ክዳን እየ ዝኽደን። ገዛ ምስ መጸ ፍሽኽ እብል፣ ክዛረብ ከሎ እሰምዕ፣ ነገራት እሓቶ፣ ከም ዝግደስ እየ ዘምስል ነይረ። ኣርኣያ ይኣምነኒ እዩ። እዚ ንዕላማይ ጽቡቕ እዩ ነይሩ። ንሱ መዓልታዊ እንታይ ከም ዝገብር የጽንዕ ነይረ። ንግሆ ሰዓት 6 ይበራበር፣ ቡን ይሰቲ፣ ኣብ ጋዜጣ ዜና የንብብ፣ ናብ ስራሕ ይኸይድ። ሰዓት 7 ናይ ምሸት ናብ ገዝኡ ምለስ፣ ዋይን ይሰቲ፣ ሰዓት 10 ደቅስ። ጽቡቕ ገይረ እከታተሎ ነይረ። ኣብ ኮምፒተሩ ክጽሕፍ ይርእዮ። እቶም ቁጽርታት ሒዘዮም ይጸንሕ፣ ደሓር ይጽሕፎም። ኣየኖት መፍትሕ፣ ኣየኖት ማዕጾታት ከም ዝኸፍቱ የስተብህል። ወረቓቕቱ ኣበይ ከም ዘቐምጦ እዕዘብ። ኣብ ምክትታል ኣዝየ ንፍዕቲ ነይረ። ኣርኣያ ከምቲ ዝሓሰብክዎ ጨካን ኣይኮነን። ንሱ ንዓይ ጽቡቕ እዩ ነይሩ። ዘረብኡ ልኡም፣ ብዛዕባ መዓልተይ ይሓተኒ። ዕምባባታት የምጽኣለይ፣ ጽብቕቲ ምዃነይ ይገልጸለይ። የፍቅረኪ የብለኒ። ናባይ እንዳጠመተ ኣብ መወዳእታ ህይወተይ ስለ ዝረኸብኩኺ ሕጉስ እየ ይብለኒ። እዚ ድማ የሕዝነኒ። ዕላማይ ክፍጽም ይኸብደኒ። ግን ኣቦይ ምስ ሓሰብኩ ስለምንታይ ኣብዚ ከም ዘለኹ ዝከረኒ። ኣርኣያ ኩሉ የርእየኒ። ናይ ስራሕ ወረቓቕቲ የርእየኒ። ብዛዕባ ንግዲ ይነግረኒ። ሓደ ሓደ ነገራት ይሓተኒ። ነገራት ኣይሓብአለይን እዩ። እዚ ድማ ንዓይ ጽቡቕ እዩ ነይሩ። ሕጂ ክጎድኦ ይኽእል እየ፣ ሕነይ ክፈዲ እየ ይብል እሞ ጽቡቕ ግን ኣይስምዐንን። ንሱ ሕማቕ ሰብ ኣይኮነን። ንሱ ከምቲ ዝሓሰብክዎ ጨካን ኣይኮነን። በቃ ኣሪጉ እዩ። ውላድ ሰበይቲ የብሉን። ንበይኑ እዩ ዝቕመጥ ነይሩ። ንዓይ ይኣምነንን የፍቅረንን ነይሩ። ፍቕሪ ግን ነቲ ዝሓለፈ ኣይቅይሮን እዩ። ፍቕሪ ንኣቦይ ኣየምጽኦን እዩ። ፍቕሪ ንቓንዛ ኣደይ ደው ኣየብሎን እዩ። ጓል 8 ዓመት ከለኹ ኣቦይ ዝጎድአ ሰብኣይ ክጎድኦ እየ ኢለ ንገዛእ ርእሰይ ቃል ኣትየ ነይረ እየ። ሕጂ ኣነ ነቲ ሰብኣይ ሰበይቱ እየ። ሕጂ ኣብ ቀረባኡ ኮይነ ኩሉ ይርእዮ ኣለኹ። ኣብ ቀረባ እዋን ኩሉ ገንዘቡ፣ ገዝኡ፣ ወላ ህይወቱ ክስእን ኣለዎ። ልክዕ ከምቲ ኣቦይ ኩሉ ዝሰኣነ ኩሉ ከስእኖ ኣለኒ ኢለ። እዚ ሕነ ምፍዳይ ቅኑዕ እዩ። እዚ ሕነ ምፍዳይ ፍትሓዊ እዩ። ኣብ ልበይ ግን ከቢድ ኮይኑ ይስምዐኒ። እንታይ ከም ዝኾንኩ ኣብ ውሽጠይ ገለ ጸገም ፈጠረለይ። ምስ ኣርኣያ 3 ወርሒ ሓሊፉ። ሕጂ እውን ንፍዕቲ በዓልቲ ቤቱ እየ ነይረ። ፍሽኽ እብል፣ ምግቢ የዳልወሉ፣ ይሰምዖ። ኣብ ውሽጠይ ግን እታ ካብ ገበን ነጻ ብዝኾነ ኣገባብ ሕነይ ዝፈድየላ ዕለት እጽበ። ሓደ መዓልቲ ኣርኣያ ናብ ገዝኡ መጸ። ሕጉስ ይመስል ነይሩ። ፍሽኽ ኢሉ፣ "ሚለና፣ ብስራት ኣለኒ" በለኒ። "እንታይ እዩ?" ኢለ ሓተትክዎ። ግንባረይ ስዒሙ ኣብ ሶፋ ብጎነይ ኮፍ ምስ በለ፣ "ኣብ ህይወተይ እቲ ዝዓበየ ውዕል እየ ዝገብር ዘለኹ። እዚ እንተሰሪሑ ኣዝዩ ሃብታም ክኸውን እየ። ካብቲ ቅድሚ ሕጂ ዝነበረ ዝያዳ ሃብታም ሰብ ክኸውን እየ" ኢሉ ኣርኣያ ብታሕጓስ ሰሓቐ። እቲ ወረቓቕቲ እንዳርኣየኒ ብዛዕባ ኣሃዛትን ሒዞሞ ዘለዉ ቁጽርታትን ብዛዕባ ካልኦት መወዳድርቱ ኩባንያታትን ብዛዕባ ክረኽቦ ዝኽእል መጠን ገንዘብን ተዛሪቡ። ኩሉ ኣይተረድኣንን። ሓደ ነገር ግን ተረዲእኒ። እዚ ውዕል እዚ ንዕኡ ኣዝዩ ኣገዳሲ እዩ ነይሩ። ኣርኣያ ወሲኹ፣ "እዚ ውዕል እንተፈሺሉ ኩሉ ክስእኖ ይኽእል እየ፣ ግን ኣይፈሽልን። ን2 ዓመት ዝተሰርሐ ፍጹም ቀመር እዩ" በለኒ። ኣነ ድማ ፍሽኽ ኢለዮ። "እዚ ጽቡቕ እዩ" በልክዎ። ኣብ ርእሰይ ግን እዚ እቲ ሕነ ዝፈድየሉ ዕድለይ ኢለ ሓሰብኩ። ምሸት ክድቅስ ኣይከኣልኩን። ብዛዕባ ፕላነይ ሓሰብኩ። እንታይ ክገብር ከም ዘለኒ ሓሰብኩ። እንዳሓሰብኩ ንእሽተይ ድቃስ ምስ ወሰደኒ ኣብ ሕልመይ እቲ ህቦብላ መጸ። እቲ ንፋስ ዓው ኢሉ ነይሩ። ዝናብ ብፍንስትራ ናብ ገዛ ይኣቱ ነይሩ። ነጎዳ ምስ መብረቕ ይሃርም። ኣቦይ ርእየዮ። ኣብ ብራንዳ እዩ ነይሩ። ናባይ እናጠመተ ድማ፣ "ሳራ ጓለይ፣ ስለምንታይ ክሳብ ሕጂ ትሓርቂ?" ኢልኒ ጠፊኡ። ኣነ ባህሪረ ካብ ድቃሰይ ተበራቢረ። ኣርኣያ ደቂሱ ይሕርንኽ ነይሩ። ኣነ ድምጺ ኣጥፊኤ በኸኹ። ኣርኣያ ክልተ ሰሙን ሙሉእ ምሸት ካብ ስርሑ ምስ ተመልሰ፣ ዋላ ከየዕረፈ ኣብ ገዛ ናብ ዝርከብ ቤት ጽሕፈቱ ኮይኑ ክሳብ ፍርቂ ለይቲ ይሰርሕ ነይሩ። እቶም ወረቓቕቲ፣ ኩሎም ኣገደስቲ ኣሃዛት፣ ኩሉ ምስጢራዊ ፕላናትን ውዕላትን ኣብ ቤት ጽሕፈቱ ነይሮም። ኣነ እንታይ ክገብር ከም ዘለኒ ፈሊጠ ነይረ። እተን ወረቓቕትን ካልእ ፋይላትን ወሲደ ንመወዳድርቱ ክህቦም ኣለኒ። ሽዑ ኣርኣያ ኩሉ ክስእን እዩ። ሓደ ምሸት ኣርኣያ ኣብ ቤት ጽሕፈቱ ክሳብ ፍርቂ ለይቲ ኣይጸንሐን። ካብ ቤት ጽሕፈቱ ናብ መደቀሲና ወጺኡ። ኣዝዩ ዝደኸመ መስል። ቀልጢፉ ደቀሰ። ኣብ ዓሚቕ ድቃስ ጥሒሉ ክሕርንኽ ሰሚዐዮ። ካብ ዓራት ተሲኤ ኣዝየ ቀስ ኢለ ብጥራሕ እግረይ እንዳሰጎምኩ ናብቲ ኣዳራሽ ወረድኩ። ናብቲ ቤት ጽሕፈቱ እንከምርሕ ልበይ ብቕልጡፍ ትሃርም ነበረት። ኣእዳወይ ተንቀጥቀጠ። ማዕጾ ቤት ጽሕፈቱ ከፈትኩ። ውሽጢ ጸልማት ነበረ። መብራህቲ ወሊዐ፣ ጣውልኡ፣ ኮምፒተሩ፣ እተን ወረቓቕትን ርእየየን። ኣብ ጣውልኡ ኮፍ ኢለ፣ ኮምፒተሩ ወሊዐ፣ ፓስወርዱ ጽሒፈ ኮምፒተር ተኸፍተት። እቶም ፋይላት ረኺበዮም። እቶም ኣገደስቲ ፋይላት ብዛዕባ እቲ ዓቢ ውዕል፣ ኩሉ ኣሃዝን ቁጽርታትን፣ ኩሉ ፕላን፣ ኩሉ ምስጢር ኣርኣያ ርእየዮም። ኣብ ኮምፒተር ፍላሽ ኣእትየ ነቶም ፋይላት ኮፒ ገይረዮም። ናብ ፍላሽ ኮፒ ንኽገብር 2 ደቂቕ ጥራይ ወሲድለይ ነይሩ። ግን 2 ሰዓት ኮይኑ ተሰምዐኒ። ናይ እግሪ ናይ ኣሳጉማ ድምጺ ሰማዕኩ። ኣርኣያ ይመጽእ ከም ዘሎ ገሚተ፣ እቲ ፍላሽ ብቕልጡፍ ኣውጺኤያ። ኮምፒተር ኣጥፊኤያ። ደው ኢለ እየ ነይረ። እቲ ማዕጾ ተኸፍተ። ኣርኣያ ኣብ ኣፍ ደገ ደው ኢሉ ናባይ ጠመተ። ኣብቲ ጣውላ ጠመተ። "ሚለን፣ ኣብዚ እንታይ ትገብሪ ኣለኺ?" ኢሉ ሓተተኒ። ልበይ ደው በለት። ቀልጢፈ ሕስብ ኣቢለ ድማ፣ "ክድቅስ ኣይከኣልኩን" በልክዎ። "ከንብብ ደልየ ነይረ። መጽሓፍ ክረክብ እየ መጺአ" ኢለ ናብቲ መጻሕፍቲ ተቐሚጡሉ ዝነበረ ኢደይ ኣመልከትኩሉ። ኣርኣያ ናባይ ጠመተ። ናብቲ ጣውላ ጠመተ። ናብቲ መጻሕፍቲ ዝተቐመጠሉ ፍሽኽ ኢሉ፣ "ንዒ ናብ ዓራት ንመለስ" በለኒ። "ሕራይ" በልክዎ። ኣሚንኒ ይመስለኒ፣ ካብዚ ንላዕሊ ሕቶታት ኣይሓተተንን። ኢደይ ሒዙ ናብ መደቀሲ ክፍሊ ተመሊስና፣ ኣብ ዓራት ኣተና። ኣርኣያ እንዳሓቖፈኒ፣ "ደሓን ዲኺ ግን?" ኢሉ ሓተተኒ። "በቃ ንእሽቶ ተረቢሸ ኣለኹ" በልክዎ። "ሕጂ ንምድቃስ ፈትኒ፣ ኩሉ ጽቡቕ ኣሎ" ኢሉ ኣርኣያ ከይጸንሐ ድቃስ ወሲድዎ። ኩሉ ግን ጽቡቕ ኣይነበረን። እታ ፍላሽ ኣብ ትሕቲ መተርኣሰይ ኣቐሚጠያ ነይረ። ጽባሕ ኩሉ ፋይላት፣ ኩሉ ምስጢር ክብትኖ እየ። ጽባሕ ንኣርኣያ ከጥፍኦ እየ፣ ከምቲ ንኣቦይ ዘጥፍኦ። ንጽባሒቱ ኣርኣያ ናብ ስራሕ ከደ። ላፕቶበይ ከፊተ ነቶም ፋይላት ካብ ፍላሽ ቀዲሐዮም። ናይ ኣርኣያ መወዳድርቲ ዝኾነ ማርክስ ዝበሃል ሰብኣይ ኢሜይል ረኺበዮ። ማርክስ ነዞም ፋይላት እዚኣቶም ኣዝዩ ስለ ዝደልዮም ብዙሕ ገንዘብ ክኸፍል ይኽእል ነይሩ እዩ። ኣነ ግና ገንዘብ ኣይደለኹን። ኣርኣያ ክሰዓር፣ ክጠፍእ፣ ሕነ ክፈዲ ጥራይ እየ ደልየ ነይረ። ኣብ ኢሜይል "ክትዕወት ዘድልየካ ፋይል ኣብዚ ኣሎ" ኢለ ጽሒፈ እቶም ፋይላት ኣተሓሒዘዮም። ግና ቀልጢፈ ክልእኾ ኣይደለኹን። ሓንሳብ ምስ ሰደድክዎ ክምለስ ከም ዘይክእል ይፈልጥ ነይረ። ናብቲ ስክሪን ጠመትኩ። ኣጻብዕተይ ኣብቲ ናይ ምልኣኽ መጠወቒት ነበረት። ዕላማይ እዚ እዩ ነይሩ። ኣርኣያ ኩሉ ክኸስር፣ ክስእንን እዩ ነይሩ ዕላማይ። ብዛዕባ ትማሊ ምሸት ሓሲበ ነይረ። ኣርኣያ ብጽቡቕ ይሕዘኒ ከም ዘሎ ሓሰብኩ። ብዛዕባ እተን ሕያዎት ኣዒንቱ ሓሰብኩ። ከመይ ከም ዝኣምነኒ ሓሰብኩ። ግን ብዛዕባ ኣቦይ እውን ሓሰብኩ። ብዛዕባ እቲ ኣታሊሉ ዝወሰዶ ጋራጅ ሓሰብኩ። ኣቦይ ተሓኒቑ፣ ኣደይ ክትበኪ ከላ ሓሰብኩ። ኣነ ድማ ሰንድ ኢለ ጸቒጠ፣ እቲ ኢሜይል ተላኢኹ፣ እቲ ተግባር ተፈጺሙ። ሕጂ ንድሕሪት ዝምለስ ኣይነበረን። እታ ላፕቶፕ ዓጽየያ፣ ኣብ ዓራት ኮፍ ኢለ፣ ግን ወላ ሓንቲ ፍሉይ ነገር ኣይተሰማዓንን። እኳ ደኣስ ውሽጠይ ባዶ ኮይኑ ተሰምዐኒ። ተዓዊተ፣ ግን ስለምንታይ እዩ ክሳብ ክንድዚ ሕማቕ ተሰሚዕኒ? ኣይተረድአንን። ሓደ ሰሙን ሓሊፉ ናይ ኣርኣያ ሕማቕ ዜና ክሰምዕ ተጸበኹ። ግን ወላ ሓንቲ ኣይሰማዕኩን። ምናልባት ማርክስ ነቲ ኢሜይል ኣይረኣዮን ይኸውን። ምናልባት መደበይ ኣይሰርሐን ይኸውን። ግን ሓደ መዓልቲ ኣርኣያ ካብ ስራሕ ናብ ገዝኡ ብግዜ መጸ። ገጹ ክስመት ተኸዲኑ ዝሓመመ ይመስል ነይሩ። ኣብ ሓደ ሶፋ ኮፍ በለ። ኣይተዛረበን። "እንታይ ተፈጢሩ ኣርኣያ? ደሓን ኣይትመስልን?" ኢለ ሓተትክዎ። ብውሽጠይ ደሓን ከም ዘይኮነ ከበስረኒ እንዳተጸበኹ። "እቲ ውዕል ተሳዒረ" ኢሉ ስቕ ኢሉ ጸኒሑ፣ "ማርክስ ተዓዊቱ፣ ከመይ ከም ዝኾነ ኣይፈልጥን፣ ግን ንሱ ኩሉ ዘቐመጥክዎ ሰነዳት፣ ኩሉ መደባተይ ይፈልጥ ነይሩ" በለኒ። ዋላ እኳ ትጽበዮ ዝነበርኩ ናይ ኣርኣያ ፍሽለት እንተሰማዕኩ፣ ውሽጠይ ሓጎስ ዘይኮነስ ባዶነት ተሰምዐኒ። "ብጣዕሚ እዩ ዘሕዝን" በልክዎ ምሽክን ኢለ። "ሕጂ ትካለይ ክወድቕ እዩ፣ ኩሉ ክስእኖ እየ" በለ ኣርኣያ ብቁጥዐ። እዚ እቲ ዝደልዮ እዩ ነይሩ። ዕላማይ እዚ እዩ ነይሩ። ሓጎስ ክስምዓኒ ይግብኦ ነይሩ፣ ግን ኣይተሰምዐንን። ንጽባሒቱ እቲ ናይ ኣርኣያ ፍሽለት ዜና ኮይኑ ኣብ ቲቪ ተራእየ። ትካል ኣርኣያ ብዙሕ ገንዘብ ከሲሩ፣ እቲ ንመሸጣ ዝኸዘኖ ወሪዱ፣ ካልእ እናበሉ ሰባት ብዛዕባ ኣርኣያ ሕማቕ ነገር ይዛረቡ ነይሮም። ጽንሕ ኢሉ ተወሳኺ ሕማቕ ዜና መጸ። ፖሊስ ምስ ኣርኣያ ክዘራረቡ ይደልዩ ኣለዉ። ሓደ ሰብ ኣርኣያ ሕማቕ ነገር ከም ዝሰርሐ፣ ሕጊ ከም ዘፍረሰን ዘመልክት ፋይላት ሰዲዱሎም ተባህለ። ግን እቲ ከምኡ ዝገበረ ሓደ ሰብ ኣነ እየ ነይረ። ልክዕ ከምቲ ገንዘቡ ክስእን ዝደለኹ፣ ናብ ቤት ማእሰርቲ ክኣቱ ደልየ ስለ ዝነበርኩ፣ እቲ ዘይሕጋዊ ወረቓቕቲ ሰዲደሎም። ብድሕሪ እዚ ክልተ ባድላ ዝለበሱ ደቂ ተባዕትዮ ናይ ኣርኣያ ጠበቓታት መዓልታዊ ይመላለሱ ነይሮም። ብቴሌፎን እውን የዘራርብዎ፣ ንኣርኣያ ወረቓቕቲ የርእይዎ። ቀልጢፎም ይዛረቡ። ኣብቲ ገዛ እናተዛወሩ ዝተጨነቑ መስሉ ነይሮም። ኣርኣያ ግን እንታይ ከም ዝሓሰበ ይርበሽ ኣይነበረን። ኣብ መንበሩ ኮፍ ምስ በለ ብዙሕ ኣይተዛረበን። ብርቱዕ ጨና ዘለዎ ኣልኮላዊ መስተ ካብ ብርጭቆ ይሰቲ ጥራይ ነይሩ። እቲ ሓደ ጠበቓ፣ "ኣርኣያ፣ ነዚ ክትቃለሶ ኣለካ፣ ክንዕወት ንኽእል ኢና፣ ክንእርሞ ንኽእል ኢና" በለ ብስምዒት ተመሊኡ። ሰላም ዝኸበርኩም ተኸታተልቲ እዛ ትሕዝቶ፣ ኣብዚ ቻነል ሓደሽቲ ተኾንኩም ፕሊስ ሳብስክራይብ ግበሩ። ነዚ ቪድዮ ከዓ መታን ናብ ኩሉ ክበጽሕ ላይክ ሃብዎ። ኣበይ ሃገር ኮይንኩም እዛ ዛንታ ትሰምዕዋ ኣለኹም ከዓኒ ኣብ ቦታ ኮመንት ግደፉልና። ብዝተረፈ ግን ዛንታና ክንቅጽለልኩም። ኣርኣያ ርግእ ኢሉ፣ "ኣይፋልን፣ ሕጂ ደኺመ፣ ድሕሪ ሕጂ ምውድዳር ኣቋሪጸዮ ኣለኹ" በለ። "ግን ኩሉ ክትስእን ኢኻ" በለ እቲ ጠበቓ። "እፈልጥ እየ" በሎ ድማ ኣርኣያ። እቶም ጠበቓታት ነንሕድሕዶም ተጠማመቱ። ናይ ኣርኣያ ነገር ኣይተረድኦምን። ካብቲ ገዛ ወጺኡ ብድሕሪ እዚ ድማ ኣይተመልሱን ነይሮም። ምሸት ምስ ኮነ እቲ ገዛ ጸጥ ኢሉ ነይሩ። ኣርኣያ መብራህቲ ናይ ሳሎን ከይወልዐ ኣብ ጸልማት ኮፍ ኢሉ ካብ ብርጭቆ መስተ ይሰቲ ነይሩ። ምስኡ ኮፍ ኢለ ነይረ፣ ግን እንታይ ከም ዝብል ኣይፈለጥኩን። ድሕሪ ሰለስተ መዓልቲ ማዕጾ ናይ ገዛና ተንኳሕኲሑ ምስ ተኸፍተ፣ ክልተ ፖላዊስን መኮንናትን ኣብ ኣፍ ደገ ነይሮም። ወረቓቕቲ ምስ ኣርኣዩኒ፣ እቲ ሓደ መኮንን "ንኣርኣያ ደሊና ኣለና" በለኒ። ኣርኣያ ድምጾም ሰሚዑ ናብ ኣፍ ደገ መጸ። ናብ ፖሊስ ጠመተ፣ ናባይ ጠመተ። "ምስ በዓልቲ ቤተይ ሓንቲ ደቂቕ የድልየኒ ኣሎ" በለ። ዝተረበሸ ኣይመስልን ነይሩ። ፖሊስ ነንሓድሕዶም ምስ ተጠማመቱ፣ እቲ ሓደ "ሕራይ፣ ሓንቲ ደቂቕ" ኢሉ ኣብ ኣፍ ደገ ጸንሑ። ኣርኣያ ኢደይ ሒዙ ናብ ሳሎን ኣምራሕና። ኮፍ ከይበልና ኢዱ ናብ ጅብኡ ኣእትዩ ንእሽቶ መፍትሒ ኣውጺኡ ድማ ኣብ ኢደይ ኣቐሚጡ፣ ኣጻብዕተይ ኣብ ዘይርእዩ ጨበጠለይ። "እዚ መፍትሕ ናይ ውሑስ ሳጹን እዩ። ኣብ ቤት ጽሕፈተይ ብድሕሪ እቲ ዓብዪ ስእሊ እዩ ዘሎ" በለኒ። "ስለምንታይ ኢኻ እዚ ትህበኒ ዘለኻ?" ኢለ ሓተትክዎ። ኣርኣያ ኣብ ኣዒንተይ ኣዕሚቑ እንዳጠመተ፣ ገጸይ እናተንከፈ፣ "ካብቲ ውሑስ ሳጹን ኩሉ ዘድልየኪ ናይ ኩሉ ሕቶኺ መልስን ኣሎ። ሕጂ ኩሉ ናትኪ እዩ። ጽቡቕ ህይወት ንበሪ፣ ሕጉስቲ ኩኒ። እዚ ጥራይ እየ ዝደሊ" ኢሉ ግንባረይ ስዒምኒ። እቶም ፖላዊስ ኣትዮም ኣብ ኣእዳው ኣርኣያ መቑሕ ገይሮም ናብ ኣፍ ደገ እንከምርሕዎ ንሱ ኣይተቓለሰን። ንድሕሪት እውን ተመሊሱ ኣይጠመተን። ተዓዊተ እየ። ከም ዝደልዮ ንኣቦይ ዘጥፍአ ኣጥፊኤዮ። ሕነይ ፈድየ ነይረ። ስለምንታይ ግን ኩሉ ዝሰኣንኩ ኮይኑ ተሰሚዑኒ። ኣርኣያ ኣይነበረን። ዋላ እቶም ጠበቓታት ከይዶም፣ ፖሊስ ከይዶም፣ ኩሉ ሰብ ከይዱ። እቲ ገዛ ሕጂ ባዶ ኮይኑ ነይሩ። ኣነ ጥራይ እየ ጸኒሐ። ኣብቲ ሰፊሕ ሳሎን እንክጓዓዝ ኣሰር እግረይ ኣብ ባይታ ድምጺ ኣስምዐ። ኣብ ሶፋ ኮፍ ኢለ ኔው ነጀው ጠመትኩ። ኣርኣያ ናብ ቤት ማእሰርቲ ስለ ዝወረደ፣ ሕጂ እዚ ገዛ ናተይ እዩ ነይሩ። ዕላማይ ዕዊተ እየ፣ ሕነይ ፈድየ እየ፣ ግን ጽቡቕ ኣይተሰምዐንን። ብኣንጻሩ ባዶነት እዩ ተሰሚዕኒ። ናብታ ኣብ ኢደይ ዝነበረት መፍትሕ ጠመትኩ። ኣርኣያ ነዛ መፍትሕ ናይ ውሑስ ሳጹን ሳንዱቕ እያ ኢሉ ሂብኒ። እቲ ውሑስ ሳጹን ብድሕሪ'ቲ ኣብ ቤት ጽሕፈት ዝርከብ ስእሊ ከም ዘሎ እውን ገሊጽለይ ነይሩ። ተንሲኤ ናብቲ ቤት ጽሕፈቶም ራሕኹ። እታ ስእሊ ረኺበያ። ዓቢ ናይ ጎቦ ስእሊ እያ ነይራ። እታ ስእሊ ምስ ኣንቀሳቐስኩዋ ብድሕሪኡ እቲ ውሑስ ሳጹን ነይሩ። ጸሊም ንእስ ዝበለ እዩ ነይሩ። መፍትሕ ኣብቲ ሳጹን ኣእትየ እንተሽከርከርኩ ተኸፍተ። ናብ ውሽጢ እናጠመትኩ እንታይ ከም ዝረክብ ኣይፈለጥኩን። ምናልባት ንኣርኣያ ሕማቕ ከም ዝነበረ ዘርኢ ወረቓቕቲ፣ ምናልባት ገበን ከም ዝፈጸመ መርትዖ ክኸውን ዝኽእል፣ ምናልባት ብዛዕባ ዝገበርክዎ ሕነ ምፍዳይ ጽቡቕ ስምዒት ዝፈጥረለይ ነገር ይኸውን በልኩ። እቲ ዝረኸብክዎ ግን ከምቲ ዝሓሰብክዎ ኣይኮነን። ሕጋዊ ወረቓቕቲ እየ ረኺበ። ኣንቢበዮም። ኩሉ ገንዘብ ኣርኣያ ሕጂ ናተይ ከም ዝኾነ ይገልጽ። ኩሉ ኣባይቱ፣ ኩሉ ናቱ ትካል፣ ኩሉ ነገር ጽሩይን ሕጋውን ብዝኾነ መንገዲ ናተይ ኮይኑ ነይሩ። ኣብቲ ወረቓቕቲ ዝነበረ ዕለት ርእየ። ቅድሚ 6 ወርሒ ዝተፈረመ እዩ። ቅድሚ ሕጂ ኩሉ ሂብኒ ነይሩ። ከመይ ኢሉ ይኸውን ኢለ ንነብሰይ እናሓተትኩ መሊሰ ኣብቲ ውሑስ ሳጹን ጠመትኩ። ሓንቲ ዘይረኣኽዋ ወረቐት ነይራ። ኣነ ድማ ኣውጺኤያ። ናይ ኣርኣያ ደብዳቤ እያ ነይራ። ከምዚ ድማ ትብል፣ ዝኸበርኪ ተፈታዊት ሚለና፣ ብመጀመርታ ዕዙዝን ምዉቕን ሰላምታይ የቕርበልኪ። ቀጺለ ናብቲ ኣብ ባር ዝተፋለጥናላ መጀመርታ ምሸት ክመልሰኪ። ኣብቲ ባር እንክንራኸብ ሚለና እበሃል ኢልክኒ ነይርኪ። ብሓቂ ግን መን ምዃንኪ ፈሊጠ ነይረ። ንስኺ ጓል እቲ ዘጥፋእኽዎ እሙን ዓርከይ ሳራ ምዃንኪ። ኣዒንቲ ኣቦኺ ኣብ ገጽኪ ምስ ረኣኹ ብኡ ንብኡ ፈሊጠኪ ነይረ። እንታይ? ጌና ቀዲመ ይፈልጠኒ ነይሩ? ኢለ ኩሉ ሰውነተይ እንዳተንቀጥቀጠ ምንባበይ ቀጸልኩ። ግና ኣነ ዘይፈለጥኩኺ መሲልኪ ከተደናግርኒ ከም ትኽእሊ ኢኺ ትሓስቢ ነይርኪ። ስለምንታይ ኣብዚ ከም ዘለኺ ግን እፈልጥ ነይረ። ሕነ ንምፍዳይ ኢኺ ናባይ መጺእኺ። ምኽንያቱ ኣብ ልዕሊ ስድራኺ ዘስካሕክሕ ነገር ፈጺመ ነይረ። ተጋግየ ነይረ፣ ስሱዕ እየ ነይረ፣ ሃብቲ ደልየ ነይረ። ንሓደ ሕያዋይ ዓርኪ ኣጥፊኤዮ። ሕጂ ጓሉ ክተጥፍአኒ ክትመጽእ፣ እዚ ንዓይ ፍትሓዊ እዩ። ድሕሪ 6 ወርሒ ክትምርዓውኒ ሓቲተኪ ነይረ። ንስኺ ድማ እሺ ኢልክኒ፣ ፍሽኽ ኢልኪ። ግን ፍሽኽታኺ ናይ ሓሶት ምዃኑ ኣብ ዝሑላት ኣዒንትኺ ይንበብ ነይሩ። ምኽንያቱ ኣይትፈትውንን፣ ብጣዕሚ ኢኺ ትጸልእኒ ነይርኪ። ጽላኣትኪ ንምንታይ ከም ዝኾነ ይርደአኒ። ብዝኾነ ግን ክምርዓወኪ ወሲነ። ምናልባት ነቲ ዝገበርክዎ ብኸምዚየ ዋጋ ዝኸፍል ናይ ኢደይ ክረክብ ነይርኒ። ተመርዕየ ናብ ገዛና ምስ ኣእተውኺ ከይጸናሕኩ ምሳኺ ኣብ ፍቕሪ ወደቕኩ። ክትጎድኣኒ ምስ ትደሊ ንእስቲ ኣብ ፍቕሪ ምውዳቕ ዕሽነት ምዃኑ እፈልጥ እየ። ግን ምፍቃር ክገድፎ ኣይክእልን ነይረ። ሳራ ሓያል በላሕ፣ ልክዕ ከማይ ብውሽጥኺ ዝተጎዳእኺ ኢኺ። ምንም እኳ ዝተጎዳእናሉ መንገዲ ይፈላለ፣ ንሕና ሓደ ኢና። ንስኺ ናተይ ካርማ ኢኺ። ንስኺ መቕጻዕተይ ኢኺ። ግና ድማ ንስኺ እውን እታ እንኮ ፍቕረይ ኢኺ። ብኽያተይ ከቋርጽ ኣይከኣለን። ቀጺለ ኣንበብኩ ኣርኣያ ዝጸሓፈለይ ደብዳበ። ፋይላተይ ክትወስድዮም እንዳፈለጥኩ ኣቐሚጠልኪ ነይረ። ናብ ማርክስ ዝበሃል መወዳድርተይ ከም ትሰድዮም፣ ኣብ ቀረባ እዋን ኩሉ ከም ዝስእኖ፣ ኣብ ቀረባ እዋን ፖሊስ ክመጹ ምዃኖም እፈልጥ ነይረ። ድሉው እየ ነይረ። ኩሉ ጽሩይ ገንዘበይ ድማ ናብ ስምኪ ኣሕሊፈዮ። ሃብታም ሕጉስቲ ክትኮኒ እየ ዝደሊ። ሳራ፣ ውድቀተይ ሰላም እንተሂብኪ፣ ኣነ ምውዳቐይ ሕጉስ እየ። ኣነ የፍቅረኪ እየ ሳራ። ኩሉ ግዜ እውን እንዳፍቀርኩኺ ክነብር እየ። ናትኪ በዳልን ኣፍቃርን ኣርኣያ። እቲ ደብዳበ ኣንቢበ ምስ ወዳእኽዋ ምስትንፋስ ሰኣንኩ። ኩሉ ይፈልጥ ነይሩ። ካብ መጀመርታ ኣትሒዙ ይፈልጥ ነይሩ። ከጥፍኦ ፈቒድለይ፣ ብተወሳኺ እውን የፍቅረኒ ነይሩ። ጸላኢየይ ኣይኮንኩን ኣጥፊኤ። ነቲ እንኮ ብሓቂ ዝፈልጠኒ ሰብኣይ ኣጥፊኤ። እታ እንኮ ኣብ ውሽጠይ ዘላ ሕነ ዝሓዘት ጓል ዘፍቀረ ሰብኣይ። እታ እንኮ ቃንዛይ ዝተረድአ ሰብኣይ ኣጥፊኤ። እቲ ዝሓሰብክዎ ዕላማ ሕነ ምፍዳይ ተዓዊተ ነይረ፣ ግን እንታይ ይኹን ኩሉ ተገዳሲ ከሲረዮ። ሓደ ዓመት ሓሊፉ። ኣብቲ ዓቢ ገዛ በይነየ ዝነብር ነይረ። ገንዘብ፣ ትካል፣ ኩሉ ነይርኒ፣ ግን ሕጉስቲ ኣይነበርኩን። ጽቡቕ ድቃስ ኣይደቀስኩን። ምሸት ምሸት ብዛዕባ ኣርኣያ እሓስብ ነይረ። ምሸት ምሸት ዝጸሓፈለይ ደብዳቤ የንብብ ነይረ። ምሸት ምሸት እነብዕ ነይረ። እቲ ገንዘብ ዋላ እቲ ገዛ ኣይኣበደንን። ኩሉ ግዜ ይሓዝን ነይረ። ግን ኣብ መወዳእታ ምናልባት ሽዑ ዝሓሸ ክስምዐኒ ይኽእል ይኸውን ኢለ ስለ ዝሓሰብኩ ናብ ቤት ማእሰርቲ ከይደ ንኣርኣያ ክሪኦ ደለኹ። ናብቲ ቤት ማእሰርቲ ከይደ ናብ ውሽጢ ምስ ኣተኹ ንኣርኣያ ክሪኦ ደልየ በልክዎም። ንስኺ እንታይ ኢኺ? ስድርኡ ዲኺ? ኢሉ ሓንቲ ሰበይቲ ሓተተትኒ። ኣነ ሰበይቲ እየ በልክዋ። ሓንቲ ወረቐት ሃበትኒ። ስመይ ጽሒፋ። ሽዑ ሓደ ሰብኣይ ናብ ሓደ ኣዳራሽ ወሰደኒ። ካልኦት ሰባት ድማ ኣብቲ ኣዳራሽ ብጎነይ ኮፍ ኢሎም ምስ እሱራት ብቴሌፎን የዕልሉ ነይሮም። ኣብ መንጎኦም ቢትሮ ነይሩ። ኮፍ ኢለ እንዳተጸበኹ ልበይ ብቕልጡፍ ትሃርም ነበረት። ኣርኣያ ኣትዩ ኣብ ቅድሚተይ ኮፍ በለ። ቤትሮ ኣብ መንጎና ነይሩ። ኣርኣያ ሕጂ ኣሪጉ ይመስል ነይሩ። ጸጉሩ ሸይቡ፣ ኣብ ገጹ መስመራት ነይሩ። ኣብ ኣዒንቱ ግና ህድኣት ይንበብ። ንሱ ምስ ረኣየኒ ቁሩብ ፍሽኽ በለ። ቴሌፎን ገይሩ ሰላም ሳራ በለኒ። ኣነ ክበኪ ጀመርኩ። ይቕረታ፣ ኣዝየ ሓዚነ በልክዎ። ንምንታይ? ኢሉ ሓተተኒ ኣርኣያ። ስለ ዝጎዳእኹኻ፣ ኩሉ ከም ትስእን ገይረካ። ኣነ ኣዝየ ሕማቕ ሰብ እየ ነይረ በልክዎ። ክትገብርዮ ስለ ዝነበረኪ ኢኺ ገይርክዮ ሳራ። ኣነ ንኣቦኺ ጎዲኤዮ፣ ንስኺ ድማ ሕነ ክትፈድዪ ነይርኪ። እዚ ፍትሓዊ ነይሩ። ካብኡ ብሰንክኺ ዘይኮነስ ሕማቕ ስለ ዝገበርኩ እየ ኣብዚ ዘለኹ። ንኣቦኺ ጥራይ ኣይኮነን፣ ንኻልኦት ብዙሓት ሰባት እውን ጎዲኤ እየ። ሕማቕ ሰብ እየ ነይረ። ኣብዚ እየ ክኸውን ዝግብአኒ በለ ኣርኣያ። ኣነ ዝያዳ በኸኹ። ንሱ ብሕያዎት ኣዒንቱ እንዳጠመተኒ ክዛረብ ቀጸለ። ሳራ፣ ካብ ንእስነትኪ ቂም ሒዝኪ ኢኺ ዓቢኺ። ኣብ ውሽጥኺ ሕነ ምፍዳይ ነይሩ። ክትገብርዮ ስለ ዝደለኺ ድማ ከምኡ ክትገብሪ ፈቒድለልኪ። ሕጂ ተፈጺሙ እዩ። ሕጂ ምሕዛን ምቕያም ከተቋርጽ ኣለኪ በለኒ። ምሕዛን ከቋርጽ? ኢለ ሓተትክዎ። ብዛዕባ ሕሉፍ ምሕሳብ ኣቋርጺ፣ ሕርቃን ቂም ኣቋርጺ። ኣነ እጃመይ ገይረ ዘለኹ፣ ዝገበርክዎ እየ ዝኸፍል ዘለኹ። ሕጂ ንስኺ እጃምኪ ክትገብሪ ኣለኪ ኢሉ ተማሕጸነኒ። እንታይ ክገብር? ኢለ ሓተትክዎ። ህይወትኪ ንበሪ፣ ሕጉስቲ ኩኒ፣ ገንዘብ ኣለኪ፣ ዝኾነ ዝደለኽዮ ነገር ክትገብሪ ትኽእሊ ኢኺ። ኩሉ ግዜ ኣይትሕዘኒ፣ ኣይትሕረቒ፣ ቂም ንየው በልዮ። ኣቦኺ ምስ ዝህሉ ከምኡ ምደለየ። ኣነ ዝደልዮ እውን ንሱ እዩ። እወ፣ ንምሕዋይ ግዜ ይወስድ እዩ፣ ግን እንተ ደኣ ወሲንኪ ዘይከውን የለን። ሕጂ ክኸይድ ኣለኒ ሳራ በለኒ ኣርኣያ። ተመሊሰ ክርእየካ ይኽእል ድየ? ኢለ ሓተትክዎ። እወ እንተደሊኺ፣ ግን ሕማቕ ስለ ዝስምዐኪ ዘይኮነስ ጽቡቕ ንኽስምዐኪ ዝሕግዘኪ እንተኾይኑ ጥራይ ምጺ ኢልኒ ኣርኣያ ደው በለ። ንሱ ኢዱ ኣብ ልዕሊ እቲ ቤትሮ ኣንበረ፣ ኣነ እውን ኢደይ ኣብ ልዕሊ እቲ ቤትሮ ኣንበርኩ። ኣእዳውና በቲ ቤትሮ ኣቢለን ተተናኸፋ። ሰሰናዩ ሳራ፣ ጽቡቕ ንበሪ፣ ሕጉስቲ ኩኒ፣ ኣነ ንዓኺ ዝደልዮ ንሱ እዩ ኢሉ ኣርኣያ ቴሌፎን ኣቐሚጡ ናብ ዝመጸሉ ተመልሰ። ካብቲ ቤት ማእሰርቲ እንክወጽእ ዝናብ ይዘንም ነይሩ። ስቕ ኢለ ናብ መኪናይ ከይኣተኹ ዝናብ ተሃረምኩ። ነቲ ኣቦይ ዝጎድአ ሰብኣይ ጎዲኤዮ። እቲ ሰብኣይ ግን የፍቅረኒ፣ ቃንዛይ ይፈልጥ ነይሩ። ሕጉስቲ ኩኒ ኢልኒ። ሕጂ ሓደ ነገር ተረዲኡኒ። ንዕኡ ምጉዳእ ሰላም ኣይፈጠረለይን፣ ንኣቦይ ኣይመለሰለይን፣ ነቲ ቃንዛ ውሽጠይ እውን ደው ኣየበሎን። ሕርቃነይ ቂመይ ከቋርጽ ኣድለየኒ። ኣብ ልዕሊ ኣርኣያ ጥራይ ዘይኮነስ ኣብ ልዕሊ ነብሰይ፣ ኣብ ልዕሊ እቲ ኣቦኣ ዝሰኣነት ንእሽቶ ጓል ምሕራቕ ከቋርጽ ኣድለየኒ። ንነዊሕ እዋን ኣዝየ ስለ ዝሓረቕኩ፣ ሕጂ ኣብ ነብሰይ ምሕራቕ ቂምታን ከቋርጽ ኣድልየኒ። ብሓደ ግዜ ከም ዘይከውን ይርድአኒ እዩ፣ ግን ምናልባት ሓደ መዓልቲ ክሕጎስ ይኽእል እየ። ምናልባት ሓደ መዓልቲ ብውሽጠይ ህድኣት ክስምዐኒ ይኽእል እዩ። ምናልባት ሓደ መዓልቲ ዳግማይ ክነብር ይኽእል እየ። ዝደለኽዎ ሕነ ምፍዳይ ረኺበ ከይተሓጎስኩ ምስ ተረፍኩ፣ ደንጉየ ገለ ነገር ተማሂረ። ምሕራቕ ኣይጠቅምን እዩ፣ ቂምታ ኣይጠቅምን እዩ፣ ሕድገት እዩ እቲ ዝጠቅም። ገለ ዓወታት ብሓቂ ክሳራታት እዮም። ንላዕሊ ናብ ሰማይ ጠመትኩ። ዝናብ ኣብ ገጸይ እናወረደ፣ ይቕረታ ኣቦይ በልኩ። ይቕረታ ኣርኣያ፣ ይቕረታ ንእሽቶ ሳራ በልኩ። ድሕሪኡ ናብ መኪናይ ኣትየ ብፍጥነት ኣሽከርከርኩዋ። ጉዕዞ ናብቲ ሓድሽ ህይወተይ። ቀጺለ እንታይ ከም ዝኸውን ኣይፈለጥኩን ነይረ። ምናልባት ግን ሓደ መዓልቲ ጽቡቕ ክኸውን ይኽእል እዩ። ተፈጸመ። እስክታውሎ ኣውሎ ሰዶይ፣ እስክታውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኹለ ተጻይኪ ክለሊ፣ መስለን ውሽጥኺ ኣሎ ጻዕዳኺ በላሊ። መስለን ውሽጥኺ ኣሎ ጻዕዳኺ በላሊ። መስለን ውሽጥኺ ኣሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣምታ ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒቕኪ እምብዛ፣ ውራይ ክትሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ብሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ እንታይ ከበሉ፣ ኣታ እንታይ ከበሉ እቶም እንዳባ ብሳልስታ፣ ንርኢ ብሳልስታ እንታይ ክኽብሉ።